ሕጂ ከይደ ብለካ ኣለኹ፣ ስጋ ኣደይ ክሳዳ ቆርጻ። ስጋ ኣደይ ብለኩም ኣለኹ። ዋላ ዓለም ሙሉእ ዛርያኒ ክሳዳ ቆርጻ። ኣነ ወሊደ ኣምላኽ ይመስገን። ስድራይ ካብ ዓለም ድዮም ፈልጠዋ? ክነግረኩም። ኔቨር ንዓይ ሓደ ሰብ ሸር በሎ። ኣብ ዝኾነ ሸር በልዎ። መሸኒትስ እዚአን ፈራታት ኣርእየን። ተወዲእና እንዲኻ፣ እተን ሓራይፍ ከ እተን ኣሕዋትና ከ ኣይግበርክናና። እሱ እኮ ሰለስተ መዓልቲ ጠፊኤልኩም ሲ፣ እተን ኣዋልድ ጥራሕ ነብሰን ተጋሓሻሺረን ናይ ኣወዳት ቪድዮ ከውፅኣ ጀሚረን። ዋት እንታይ ዓይነት ስድራ እየን እዚአን? እንታይ ዓይነት ገዛ እየን እዚአን? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽየ እኒኦኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ምዝራነይና ደስ ዝባሃሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ኩልኹም ሰብስክራይብ እናገበርኩም ጀምርዎ። ክቡራት ተዓዘብቲ ነዚ ቻናል፣ እስከ ንኽድ ናብቲ መጀመርያ ቪድዮና ክኾን ኣብ ዘላ ናይ ሳይሞን ቪድዮ ኣላ። እስከ እዛ ቪድዮ እዚኣ ርኢና ንመለስ። ኣወዳትሲ እንታይ ኮንኩም ኢኹም ንሓንቲ ጓል ፈቲኹማ ከለኹም ትኾርዑላ? ኣብዚኣስ ሕቶ ኣላትና ኣነ ከም ሰብ ማለት እዩ። ዋ፣ ጀምዒክስ። እምቦ ኩሉ ወዮ እኳ ይኾነና። እወ። ዋ፣ ግልፂ ተልና ናይ ልብና ተነጊርና፣ ኣይ፣ ኣብዚኣ ዘሎ ወዲ ኸዓ ሲሉ ፍኾስኮስ ብል፣ እንታይ ከም ኣወዳት ኩርዕ ዘይብል ገለገለ ትብላ። ኩርዕ ተልናኻ፣ ኣይ፣ ኣብዚኣ ዘሎ ወዲ ኸዓ ሲሉ በራዕራዕ ብል ኣብ ዘይብሉ በጥራም ገለገለ ትብላና። ጸባይኽን ስለ ለየርድአና እዩ ይብለና ኣሎ ሳይሞን ሓውና። ኣነ ምስ ይድግፎ እየ ዝሓሰብ። እንታይ ኢና ክንኮን ክንባ፣ እንታይ ኢና ክንከውን? ያ። እንታይ ኢና ክንከውን? ኩሉ ኣይትሕረቕ። ኣሕዋት፣ እዚ ሓውና እዚ ኣይትሓዝሉ፣ ሳይሞን ኣይትሓዝሉ። ይሓርቕ ዘሎ ሲንግል ስለ ዝኾነ እዩ። ክሳብ ሕዚ ማለት ምስኡ ኮይና ተናውሮ ጓል ስለ ዘየላ እዩ ዝሓርቕ ዘሎ። ኣይትሓዝሉ። ኣብዚ ኸዓ እስኪ ይውሓጥኪ። ይውሓጥኪ። እናረገድኩምን እናገጀፍኩምን እንድሕር ትኸዱ ሃሊኹም፣ ጾታዊ ኣካልኩም እውን እናተዋሓጠ ክኸይድ ክትገብርዎ ትኽእሉ ኢኹም። ከምኡ እውን መድሃኒኣለም ይውሓጥኪ። ሰይዝ ወይ ከዓ ጥንካረ ወይ ከዓ ጠንካራ ከይኸውን ማለት እዩ። ከይኸውን፣ ከምኡ እውን ድማ ልምሉም ክኸውን ትገብርዎ ኣለኹም። ካልኣይ፣ እቲ ሳልሳይ፣ ኣብ ግዜ ርክብ እውን ብደንቢ ከይዝርጋሕ ወይ ከዓ ብደንቢ ቁመቱ ከይውስኽ እውን ክትገብርዎ ትኽእሉ ኢኹም። እዚ ማለት ትኽክል ዝኾነ ኣመጋግባ እንድሕር ዘይትጥቀሙ ኮንኩም፣ ኣብ ሰውነትኩም ኤክሰስ ዝኾነ ፋት፣ ኤክሰስ ዝኾነ ርጉዲ፣ ቦርጭ ተሃሊኩም፣ ብፍላይ ድማ ኣብ ከብድኹም፣ ኣብ ዝተፈላለዩ ቦታታትኩም ኤክሰስ ዝኾነ ፋት እንድሕር ሃሊኩም፣ እዚ ነገር እዚ ናብዞም ዓይነታት ነገራት እዚኣቶም ክጋልፀኩም ይኽእል እዩ። ኣብ ርክብ ብደንቢ ስማዕታ ንዓኻ እዩ። ቦርጭ ለለካ እንተሃሊኻ ሰውነትካ ይውሓጥ እዩ። ኣካልካ ይውሓጥ እዩ። እቲ ኣካል ነገራት መፈጻጸሚ ይውሓጥ እዩ ንውሽጢ ትብለና ኣላ እዛ ሓፍትና መምህር እያ። ሪላክስ ገይሩ ስትሬች ክገብር፣ ክልጠጥ፣ ክዓቢ ትገብሩ። ኣይ፣ ማለት ሕዚ እንታይ ድዩ ኣብዚ ዊርድ እኮ እዩ ኮይኑ እዚ ቃላት እምበይ፣ ሕዚ እሳ ትምህርቲ እንድያ ተምህር ዘላ፣ ግን በቃ እዚ ቃላት ማለት በቃ ዊርድ እዩ። ልክትናገሮ ልክትሰምዖ ሳምቲ ይስቕጠካ ነገር እዩ። ኣማ ብቻ ሓሳብ እንተሃሊኩም ሓሳብኩም ኮመንት እናገለጽኩም፣ ኣብዚ ከዓ እስኪ ድንግል ኣይጸንሐትን። ሌላ ድንግል ኢልክስ ሓሺኽኒ። እዎ ኢልክኒ። ሶሪ። እስኻ ኸሲ ቆልዓ ከም ዝወለድካሲ ኣነ ኸስ እንታይ ኢለካ ድየ? ቆልዓ ወሊድካ ኢለካ ድየ? ካማ ዓይነት ወግዒ ድንግል ከይተዋልዕኒ። ስምዕኒ፣ እታ እስኻ ከተመጉሰኒ ዶ ከለኻ ካማ ዓይነት ወግዒ ተወግዕኒ። ድንግል ኣይጸንሐትን። እሞ ሲ ይብለካ ኣለኹ። ኣነ ልድንግል ኢልካ ድኻ ትቐረኒ ኮይንካ? ድንግል ስለ ዝኾንኩ ድኻ ምሳይ ክትሓድር ደስ ኢልካ ነይሩ? ስርዓት ገይረ። ኣታ ስርዓት ገይረ እየ ደዋግዐካ ኣለኹ። ልዋም፣ ከምዚ ዓይነት ነገር ኣይፈቱ ኣነ። ከምዚ ዓይነት ነገር ከይትስምዕኒ። እንታይ ብጥርሙዝ ተውዓኒ ድዩ? ውዓኒ እያ፣ ሰብኣይ ኮንካ ውዓኒ። ሃኒ ኩፍት ንፊትካ። ውዓኒ። ካብዚ ንላዕሊ ከምኡ ከዓ ይቐሪካ። ካብ ትጸርፈኒ፣ ተረጋጋ። ካብ ከምዚ ኢልካ ተንቋሸኒ ምውቃዕ ይመርጽ። ስለዚ ውዓኒ እኒኦኻ። ውዓኒ። ልዋም፣ ዝኹሉ ነገር መስዋእቲ ከፊለ፣ ዝኹሉ ነገር ኣፈይ መሊአ፣ ሮኢን ሮኢን ኢለ ኣብ ሚድያ፣ ዝኹሉ ነገር ገይረ፣ ኣነ ስለ ድንግል የኾንኩ የኾንኪ ኣናዲድኒ፣ ስለ ድንግልና የኾንኪ ኣናዲድኒ እኒኦ፣ ስለ እሱ ነገር የኾነ ኣናዲድኒ እኒኦ። ንምንታይ ትሕሽኒ? ንምንታይ ሃይላት እየ? ሃምዛ ሃምዚ ነይርኒ። ሃይላት ክንደይ ጌርና ንሕና? ብዙሕ ጌርና። ክቡራት ታዘብቲ፣ ዝሓውና ክንደይ ተዓጊሱ፣ ካልኦት ኣጓላት ከይኣለሸ፣ ካልኦት ኣዋልድ ከይኣለሸ፣ ዝሓፍተይ እዚኣ እኒኣ ኢሉ፣ ድንግል ጓል ረኺበ ኢሉ፣ ምስኣ ሓደ መዓልቲ ምስ ሓደረ ድንግል ኣይጸንሐትን ዝሓውና። ምስ ሪኦ ዘለኹ ሓሪቑ እንድዮ። ኣይትሕረቕ ብሮዘር፣ እንታይ ምንም ኩሉ ማዕረይ፣ ኩሉ ነዃሊ፣ ኩሉ ማዕረይ፣ ምንም ችግር የብሊ። ወይ ጉድ! ኣብዚ ሕዚ ሰዓት እዚ ድንግል ትበሃል ጓል የላይ። ዋ፣ ንስኻ ኸ ንእሽተይ ትሓስብ ዲኻ? ንእሽተይ ትሓስብ ዲኻ? እዋ። ኔና እኮ። ንምንታይ ኢኺ ለይምነገርክኒ? ንምንታይ ኢኺ? ተረጋጋዕ፣ ተረጋጋዕ፣ ብሮዘር፣ ተረጋጋዕ። ንቐጽል። ኣብዚ ኸዓ እስኪ። ሰጉ ሰጉ ጸላም መዓኮራ፣ ብኸመይ ፈሊጥኩም ኣይትበል ነጊርና ሸላ። እንታይ ደኣ ኣሎ ምስ ጠፊእኺ? ግደፍ እባ ዘይባህርኺ። ኣቲ ሰጉ ክስታይ እባ ግበሪ። ኣብራኽኪ ካብ ዝነውሕ ጢስኪ ካብ ዝሰፍሕ፣ ሓደ ቆልዓ ሕዚ ጸጉርኺ ከይበርሕ። መፅኦም እኒኦም ናይ ቲክቶክ ሰብ ልእርሙ። እሺ፣ ነሽነሽ። በቃ እሞ እስካዕ ንራኸብ ክናፍቐኪ እየ ፍቕረይ። ዋላ ኣነ። ዋው፣ ማለት። ኣቦኺ መፅኦም፣ ኣቦኺ መፅኦም። ህደሚ፣ ህደሚ፣ ህደሚ። እንታይ ሒዙ? ደወል፣ ደወል። ስኻ ኣጽንሕ። ወይ። ንስኺ ግን ኣትነውራን። ወይ። ኪድ እሞ እተው ገዛ ክድሓረ ክነውግዕ ኢና ወይ። ወይ ክሃርምዎ እዮም፣ ክቐትልዎ እዮም። ነሽነሽ ሕደግ እንደ ተቀሳስሪ። ክቐትልዎ እዮም። ስማዕ እስተ ስኻ፣ እሺ። እንታይ ኣለካ ምስ ጓለይ? ኣቱም ኣቦይ ገረመድህን ንጓልኩም ዝኣነ ብጣዕሚ እየ ዝፈትዋ። ኣረ ድፍረት፣ ወዲ መን ኢኻ ከብስሩ? ኣረ ንስኹም ኢኹም ዘይትፈልጡኒ እምበር ኣነ እኮ ይፈልጠኩም እየ። ኣበይ ትፈልጠኒ? ኣነ እኮ እየ ዝኸፍለልኩም ኩሉ ግዜ እንዳ ገራዝማች እንዳ ሜስ። ኣረ፣ ኣረ፣ ኣረ። እምበኣር ዝወደይ፣ ከምዚ ትኸፍል ተኾይንካ ከይተኾርያ እምበይ ውሰዳ። እሺ ኣቦይ ገረመድህን። ዜና ንሓደ ክልተ ብርለ። ኣረ፣ ኣረ፣ ኣረ። ጽናሕ፣ ጽናሕ ዝወደይ። ዝወደይ ለባም ድኻ እኒኻ ብስሩ። እምበኣይ ምንኣስ ኣላ እውን መሪፀ ኣሎ። ምንኣስ ኣነ መሪቐካ እኒኹ። ብቤስ ትሽወድ። ኣቦ ግደፍ እባ ግደፍ። ጓልኻ ብቤስ ትሽወድ። ኣረ፣ ኣረ፣ ኣረ። ናብዚ ግዜ እዚ እኳ ቀሪብና ኢና ንክንበፅሕ። እሺ፣ ኣብዚ ከዓ እስኪ እዋይ ክትሙያ እያ ፀጋይ። ያፎ እኮ እንታይ ድዩ መስለካ፣ ካብዚ ነዊሕ ግዜ ኮፍ ትብል ድኳን ትሕሉ ነይርካ ኮይኑ ይስምዐኒ፣ ወይ ኣብቲ እንዳ በርበረ ኣብኡ ነይርኩም ትካል ከይኸውን። እንታይ መሲልካ፣ ጸጋ? በርበረ ዋሒድ። ጸጋይ፣ እንታይ መሲልኩም? ኣነ ሕጂ ሪስፔክት ኣለኒ። ኣምላኽ ቀልጢፉ ከይወስደኒ። ኣምላኽ ቀልጢፉ ከይወስደኒ። ነቲ ምስ ኣዝማሪኖ፣ ሕጂ ምስ ወዲ ኣዝማሪኖ ክዛረብ ከለኹ ሕጂ እንታይ መሲልኩም? ከምቲ ዝደረፍኩማ ተቐበልዋ፣ እቲኣ ማስያ ሕጂ። እቲኣ ማስያ ተቐበልዋ። ዳንጋ ተቐበልዋ። ሕጂ ኣብ ናትካ ጸጋይ ትኩር ኮንካ ጽቡቅ። ያፉ፣ እሺ፣ ረኸዮም ሎማ ኣንተ ያ ጸጋይ። ቀጽል። ኣንትን ሰባት፣ ኣንትን ሰባት ቀሊል ኣይኮነን ምኹራዕ እብለክን ኣለኹ ኣነ። እንታይ? ግደፋ። ዋ፣ በዚ ዘይኮንክን ሓሊፍክን ወደይ። ዋ፣ መን በዚ ሓሊፈን እዩ? ቀሊል ኣይኮነን ምኹራዕ፣ ምኹራዕ ሲ ቀሊል ኣይኮነን ሚኪ። ደሓን ትላመድ እዮ። ፍቕሪ ከቢድ እዩ እብለክን ኣለኹ ኣነ። ትላመድ እዮ። ፍቕሪ ኣብዚ ሕጂ ሰዓት ከም ማክያቶ ብዘይ ሻሂ፣ ብዘይ ሽኮር ምስታይ ማለት እዩ። ኣረ፣ ኣረ፣ ኣረ። ማክያቶ ብዘይ ሽኮር። ንዓይ ጥዑም እዩ። ጥዑም ኣይኮነ፣ ትሓሲ። ጥዑም ኣይኮነ እዩ። ዋበይ ገይሩ ጥዑም ክኾን። ትፈልጦ እኮ ኢና። ዋ። ማለት ሓንቲ ማንካ እኳ ለይትኣኽለካ፣ ክልተ ማንካ፣ ሰለስተ ማንካ ትገብር፣ ንሓንቲ ቡና፣ ንሓንቲ ማክያቶስ። ኣበይ ገይሩ ጥዑም ክኾን። ንሽኮር ኢልና ማክያቶ ዳ ዝሰራሕ ሰዋ። ክልተ ፈርቓን እያ ትገብር። ኣነ ኣይግብርን እየ ሽኮር። ብዘይ ሽኮር? ቁርሲ ቡን ብዘይ ዕምባባ። እ? ቡን ድዩ? ቡን ብዘይ ዕምባባ ድዩ? ብዘይ ዕምባባ። ይስተ እንዲ እሞ ቡን ብዘይ ዕምባባ። መርዓት ብዘይ መርዓዊ ኸ? እዚኣ ሕጂ እወ፣ የላን። እዚኣ ሕጂ ጽቡቕ። ከም መርዓት ብዘይ መርዓዊ እዩ። ትኽክል። ተዕንነን ምባል ኣብ ትኽክል፣ ፍቕሪ ትኽክል። ከቢድ እዩ በቃ። ክገልጾ ኣይክእልን እየ፣ ማክያቶ መግለጺ ማለት። የሳይ፣ እስኪ ናይ ዝሓፍትና ፍቕሪ፣ ብፍቕረይ ትኹርዑ ትብለና ኣላ። እስኪ ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ንቐጽል እስከ። እቶም ኣወዳት ስለምንታይ ኢኹም ንሓንቲ ጓል ፈቲኹማ ከለኹም ትዕበዩ ኢላ? እተን ኣዋልድ ከኣ እንታይ ምገበርክን ነይርክን ኣብዚ ናይ ዲኑ ቦታ ተትህልዋ? እሺ፣ ብቻ ኣፍቂራ እያ ዝሓፍትና። ኣብዚ ኸኣ እስኪ ክቡራት ተዓዘብቲ መስተፋቕር ዳ ይገብሩለን ከይህሉ ናይጀርያ ወሲድዋ እኒኣ ሓንቲ ሓፍትና ኸዓ። እዚኣ ትመስል ጓል፣ እዚኣ ትመስል ጓል። ኣይ። ወይኔ ፈጣሪ። ወይኔ ፈጣሪ። በዓል ኣነ ልገርመንስ ዘን ባህልታትስ በቃ ኮፍ ኣቢሎም ይሽምድድወን እዮም። ሳዕስዒት ምናምን ምናምን ልዕሌኻ ይስዕስዑ ባህሊ በቃ ሽምድድ ኣቢሎም እዮም ዝሕዝዋ እዛ ባህሊ። ብቻ እንታይ ዶ ግበር? ኣብ ዳገሬ እውን ከዓ እስኪ ናይጀርያዊ ኣትዩ ኣሎ። ንቐፅል። ዳኒ መፂኡ ፋዘር፣ ዳኒ መፂኡ፣ ፕሊስ ሃቦዎ፣ ፕሊስ ፋዘር። Oh my God. What happened? What happened? What happened? Why? What is peace? ፕሊስ ፋዘር ሃቦዎ፣ ፕሊስ። ጸገም የብሉን። ፕሊስ፣ ኧረ ፋዘር፣ ፕሊስ። What happened? What happened? What happened? ጸንሑ፣ ጸንሑ። This is peace. ኧረ ፕሊስ ፋዘር። ሕደጊ፣ ኣታ ትጨንቕዮ። ኧረ በጃ This is ፋዘር። እኮ not ቦኮ ሓራም። ሓራም? ዳንኤል ወደይ፣ ዳንኤል። እንኳዕ ደሕና መጻእካ ዝወደይ። ሰላም ዶ ዝሓወይ? ፑችደ፣ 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 ፑችደ። እታ ዝፈራሕኽዋ፣ እታ ዝፈራሕኽዋ። እንታይ ክገብር መፂኡ እዚ ገዛና? እዚ ዝሓለፈ እዩ ነይሩ፣ በረኻ ኢሉ ነይሩ። ናበይ ክሓልፍ? እንታይ ክገብር መፂኡ ክሓልፍ? እንታይ ክገብር መፂኡ ገዛና? ዝሓለፈ እዩ ዳንኤል ወደይ። እንታይ እዩ? እንታይ ድዩ? እንታይ ድዩ እማ ተኣተወ? እንታይ ድዩ? ፕሊስ፣ ኣነ ምንም ኣይገበርኩን። ኣነ ኣይፈልጦን። ተከቲልኒ ባዕሉ መፂኡ። ተኸቲልኩም መፂኡ፣ ተኸቲልዋ መፂኡ። ገፀ ምስ ኣርኣኹ እዩ ተኸቲልኩም መፂኡ። እንታይ ገፀ ርኣኹዮ ዳ? ናይጀርያ ኣትዩ ኣሎ፣ ስፖርት ትግራይ ኣትዩ ኣሎ። እሺ፣ ንቐፅል። ኣብዚ ኸዓ እስኪ ክቡራት ተዓዘብቲ፣ ኣብዚ ናይ ሓውና ዕርቃኑ ቪድዮ ሒዝናሉ ዘነብ ዝለላ ክልተ ኣሕዋት ክቐትለን እየ፣ ከም ዝገብረን እየ ምናምን ይብል ዘሎ። እስኪ ሓደ ሓደ ቪድዮታት ኣሎ፣ ኣሪና ንመለስ። መሸኒተይስ እዚአን ፈራታት ኣርእየን ኢኻ። ተወዲእና እንዲኻ፣ እተን ሓራይፍካ እተን ኣሕዋትና ኸዓ ኣይግበርክናና። እሱ እኮ እዩ ጸገም ዘሎ። ወቲርና። ወቲርና። ናበይ ንከይድ? ኣብታ 50 ቅርሺ ከብረና ኣሎ። 100 ቅርሺ ከብረና ኣሎ። ሓንቲ ግዜ ክትገብር 50 ቅርሺ። ዋ፣ ሽባ ክተብል ከዓ 120 ገለ ኣሎ ግዜ ክትወስድ። ኩሉ መሳጅድ ኣሎ። ግን እንታይ ገደሰካ? ገለ ገለ ኣለዋ ደቂ ኣከለ ጉዛይ ንዓና ኣምፂኻ ተጭሕመለን ትውድእ ትዕወት። በቃ እዚኣ ሕጂ ኣሰንካ ንደፍቅርኩ ኖርማል ዝኾነ እሱን ኣሚንክን ጌርክን ኣለኽን። ኣነ ንዓኺ ከይርሰንኩኺ ክተርስንኒ ትኽእልኒ ኢኺ። ክልቴኻ ረሲንካ ዝገበርካዮ ሓደ ጠላም ክኸውን ይኽእል እዩ። ንዑ ድምልከት። ኣነ ኸዓ ስጋደይ ነዚ ዝኾነ ሰብ ቪድዮ ክሕዝ ኣይደልን። ዋላ ብሕጂ እውን ብውሽጢ ፎሎ በላኒ ኬፋ እንድሕር ኣለክን ኮይኑ ክውድእ ምሳኽን። ሸር ግን ክቐድሓክን ግን ኣይክእልን እየ ኣነ። ክቐድሕ ኣይክእልን እየ። ክነግረክን ክቐድሕ ኣይክእልን እየ። ምኽንያቱ ጽባሕ ንግሆ እንተቐዲሐክን እንታይ ይኸውን ኣነ? ግድን ሰብ እየ ክስእን ኣነ። ዝኣምነኒ እየ ክስእን። ኣነ ግን ኣሚነ ምስዚአን ሰባት እዚአን ገይረ። ኣሚንካ ምስ ብዙሓት ኮን ንገብር እኮ ኢና። ደንገብር ኣይኮናን። ግን ንሰን ጥዑማት እየን። ኣሕሊፈን ኣይሃባናን። እዚኦም ግን ዓሌት ናቶም ስለ ዘለዎም፣ ኣካይዳ ናቶም ስለ ዘለዎም፣ ፖለቲካ ስለ ወዲኣቶም እያ። ገንዘብ ተኸፊሎም ቅድሚ ሕጂ ሕሙም ቆልዓ ክትወልድ ከለካ ኣምላኽ ትምን ይበካ ንኽነገርኪ። ነተን ካልእ ደሓን ከይትንክፈክን ሶሪ ወደይ እያ። ግን ሕሙም ቆልዓ ክትወልድ ከላ ኣምላኽ ትምን ይበካን እዩ። ዋይ ሕሙም ቆልዓ ወሊዳ ኢልኩም ሕሰቡ። ዋይ እንታይ ከ በይና ትነብር ኣላ ኢልኩም ሕሰቡ። ስለዚ ኣምላኽ መስገን ኣነ ቆልዑት ወሊደ ኩሉ ኩሉ ኣኺለ ኣነ። ብሕጂ ጸገም ዘለኒ ኣይኮነን። ሕጂ ከይደ ብለካ ኣለኹ፣ ስጋ ደይ ክሳዳ ቆርጻ። ስጋ ደይ ብለኩም ኣለኹ። ዋላ ዓለም ሙሉ ዛርያ ክሳዳ ቆርጻ። ኣነ ወሊደ ኣምላኽ መስገን። ስድራይ ካብ ዓለም ድዮም ፈልጠዋ። ክነግረኩም። ኔቨር ንዓይ ሓደ ሰብ ሸር በሎ። ኣብ ዝኾነ ሸር በልዎ። ክሕዘኩም ኣብዚኣ ሰብ ኣብ ከምዚ ዓይነት እንተ ኣውዲካዮ እሱ እውን እንታይ ገብረካ ክትፈልጥ ኣለካ። ብዓንዲ ርእሱ እንታይ ሰለስተ መዓልቲ ጠፊአልኩም ሲ፣ እተን ኣዋልድ ጥራሕ ነብሰን ተጋሓሻሺረን ናይ ኣወዳት ቪድዮ ከውፅኣ ጀሚረን። ዋት፣ እንታይ ዓይነት ስድራ እየን እዚአን? እንታይ ዓይነት ገዛ እየን እዚአን? ናይ ወዲ ከውፅኣ ጀሚረን። እዋይ። ፋራ። ወይ ፋራ፣ ወይ ፋራ፣ ወይ ፋራ። ጽጋብ፣ ጽጋብ እኮ እዩ እዚ። I swear to God, I swear to God, I have to 你好, 我喜欢你 ዳህላ ክብል ክጅምር እየ። ቻይኒዝ ክዛረብ ክጅምር እየ። ኣነስ ቤተሰብ ኣለወን ዶ? ስድራ ኣለወን ዶ? ቤተሰብ የብለን እንዴ ተን ገዛ? ኣነስ ንስድረን ኣብ ኤርትራ ሃይኩም እቲ ቪድዮ ናርእይዎም። ኣነስ ሓንቲ መዓልቲ ብዚኣ ብዮኒ ኤግ ተዛሪበልኩም ሲ ስጋ ሕጂ ምኒን ትብሉ ኣለኹም። እግረን ጋሕሺረን ኣርእየን ኣብስ ናይ ወዲ ክጥቅዓ እሞ ኣዋልድ ከም ዝኾነ ነብሰን እንዳቐተላ እንዳረኣናየን ብዙሕ ሽግር እንዳጋጠመስ ደቂ ኣንስትዮ ኮይነን ኣብ ከምዚ ክሳተፋስ ኣነስ ቆልዑት ከለዋ ዳ ወዲቐን ዳ ከይኮና ርእሰን ደይሰርሕ ዳ ከይከውን? ሕጂ ዳ ከይኮና እቲ ክስታይን እቲ ቅንጢረን ገለ ሕጂ ዳ ከይኮና ዳ ረኺበንኦ እዘን ኣዋልድ? ሕጂ እየን ረኺበንኦ መሻኪን ክሓልፋ ክብላ ገለ ተንኪፎን እየን ረኺበንኦ መስለኒ መሻኪን። Excuse my French። ውይ። ሰሉ ወዲ ጋሽ ኩልኹም እዩ። እዚ ሓሳዊ ህዝቢ እዚ ዝመዝራ ኩልኹም እዩ። ከይትደሃል፣ ከይትደሃል። ኩልኹም እዩ ክነግረካ ኣለኹ ኣነ። ኩልኹም እዩ ወዲ ጋሽ። ኩሉ እዚ ሓሳዊ ህዝቢ እዚ መቕረብ ይብሉ ብዘይካ ሃዋርያ ኣፈወርቂ ግርማይ። ብዘይካ ሃዋርያ ኣፈወርቂ። እስኪ ኣሕዋት ብቻ ናይዚ ሓውና ቪድዮ ከምቲ ዝረአኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።